ደጋጊምኪ ድመቒ ከም ሓቂ። ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን፣ እምበኣር ሎማዓንቲ ኸኣ መቐጸልታ ናይ ዝሓለፈ ክፋል ህይወት ዝፈተኖ ፍቕሪ ትብል ዛንታ ሒዝናልኩም መጺና ኣለና። ከምቲ ኩሉ ግዜ ንብለኩም ኣብዚ ቻነል ፕሊስ ሓደሽቲ ተኾንኩም ሳብስክራይብ፣ ነዚ ቪድዮ ኸኣ መታን ናብ ኩሉ ክበጽሕ ላይክ ክትገብሩ፣ ናብ ኣዕሩኽትኩም ከኣ ክትሰድዎ ብልቢ እናተማሕጸና ናብቲ ዝስዕብ መደብ ክነብለኩም። ህይወት ዝፈተኖ ፍቕሪ 10ይ ክፋል። ራሄል ድሕሪ ክንደይ ጻዕሪ ብሰላም ተገላገለት። እቲ ምግልጋል ግን ፍርቂ ሓጎስ ፍርቂ ኸኣ መሪር ሓዘን እዩ ኮይኑ። እቲ ን9 ወርሒ ከይተሓለለት ብኹሉ ከይቀሰነት ጸይራቶ ክትጓዓዝ ዝጸንሐት ጥንሲ ንዓለም ስግኡ እምበር ትንፋሱ ክሪኣስ እግዚኣብሄር ኣይፈቐደን። ኮይኑ ኣብ ማህጸና ከሎ እዩ ተጎዲኡ። እቶም ዶክተር ክዛረቡ እናተገብኦም ኣብ ክውን እሞ እንታይ ክዛረበሉ ኢና ብምባል እዮም ስቕ ኢሎም። እምበር ህጻንሲ ብሓፍ ኮድዩ ወላስ ወቕዒዩ ረኺብዎ፣ እቲ ጸጋማይ ጎኑ ሓያል በሰላ እዩ ጸኒሕዎ። ራሄል ድምጺ ዘይብሉ ብኽያት መዓንጣ ከብዳ ሕርር ኢሉ ብየዒንታ ሓፊስ ንብዓት ኮረር ኮረር ክብል ዝረኣየት ኣዲኣ ረዛን ንባዕላ እውን ከቢድ ሓዘን እናተሰምዓ ንራሄል ጥምት ምስ ኣበለታ፣ ራሄል ጓላ ስቕ ኢላ ዘላ ክትመስል ድምጻ ሓቢኣ ክትበኪ ረኣየታ እሞ ከተጸናንዓ ኢላ ኣብ ጎና ተጸጊዓ፣ "ራሄል ጓለይ" ብምባል ብየማናይ ኢዳ ኣብ ጸጉራ እናዳህሰሰት፣ "ኣጆኺ፣ ኣጆኺ ኣይትንብዒ፣ እዚ እኮ ስራሕ ፈጣሪ እዩ። ደሓር ከኣ ጌና ኢኺ ዘለኺ፣ ተርክቡሉ እንዲኺ እዛ ጓለይ። ሕጂ ግን ኣይትንብዒ፣ ኣባይ ክንባዕ፣ ራሄል ጓለይ" እናበለት ከተጸናንዓ ፈተነት። ራሄል ከምዛ ዝሰምዐታ፣ "ሕራይ ማማየ፣ ዘይተሃንቀውታይ ካልእ ነይርንስ ዝጸንሓኒ ኸኣ ካልእ ስለ ዝኾነኒ እየ። እምበር ኣይኮነን ውሉድካ ነብስኻ ምጥፋእ ከማን ኣሎ" ክትብላ፣ ዶክተር ብደገ ምጽእ ኢሉ ንረዛን ብሽማ ጸዊዑ፣ "ረዛን ንዕሞ፣ ንዒ ሓንሳብ" ኢሉ ንደገ ኣውጺኡ፣ ብዛዕባ ናይ ራሄል ጸገማት ክነግራ ኢሉ፣ "ረዛን" ምስ በለ፣ ረዛን እውን እንታይ ክብላ ከም ዝደለየ ክትሰምዕ የእዛና ጸልያ እያ ተጸብያቶ። ዶክተር ናይ ስራሕ ክዳኑ እናዐረየ፣ "ረዛን፣ ሰብኣይ ጓልኪ ምስኣ ድዩ ዝነብር?" ኢሉ ሕቶ ሓተታ። ረዛን ድማ እንታይ እዩ ክብለኒ ደልዩ ኢላ ብተርባጽ ውሽጣ እናተቓለወ፣ "ኣይኮነን፣ ሰራሕተኛና እዩ ነይሩ። ነዛ ቆልዓ ኣጥኒስዋ ንዓደይ በጺሐ ክመጽእ ኢሉ ካብቲ ገዛና ምስ ወጸ ኣይተመልሰን። ብኡ ኣቢሉ እዩ ጠፊኡ" ኢላ ኩሉ እቲ ሓቂ ነገረቶ። ዶክተር ጸገማት ናይ ራሄል ክነግራ ደልዩ ድሕሪ ምባል፣ "እሞ ረዛን፣ ጸገም ራሄል ብዝተዓዘብናዮ እዚ ህጻን ብማህረምቲ ተጎዲኡ። ብግቡእ ዘይምክንኻን ዘይምጥንቃቕን፣ ካልኣይ ከኣ ጸቕጢ ትገብሩላ ነይርኩም ዲኹም? ማለተይ ድሌታታ ናይ ነብሰ ጾር ብዙሕ እዩ። ዝደለየቶ እንተዘይረኺባ ኣብቲ ህጻን ጉድኣት ኣለዎ። ምኽንያቱ እቲ ነብሰ ጾር ትዛረቦ ድሌታት ናይቲ ህጻን እዩ። ስለዚ ናይ ሕጂ ኮይኑ እዩ። ብሕጂ ዘሎ ዕድሚኣ ስለ ዝበዝሕ ከቢድ ጥንቃቐ የድልየኩም ኣሎ። ጸቕጢ እውን ኣይትግበሩላ" ምስ በለ፣ ወይዘሮ ረዛን ርእሳ ንመሬት ደፊኣ ትም ድሕሪ ምባል፣ "ሕራይ ዶክተረ፣ ኩሉ እዚ ዝበልካዮ ሓቂ እዩ። ራሄል ጓለይ ተበዲላ እያ። ሕጂ ግን እንቋዕ ጥራይ ብሰላም ተገላገለት እምበር፣ ካብ ሕጂ ንነውስ ኣይትሰከፍ፣ ናተይ ኢለ ክሕዞ እየ" ኢላቶ ናብ ራሄል ተመልሰት። ንራሄል ሒዛታ ድማ ናብ ቤታ ከደት። ኣቶ ግርማይ ኣብ ዓራት ደቂሱ ውሉድ ጓሉ ክሓቁፍ እናተጸበየ፣ ራሄል ምስ ውሉዳ ዘይኮነት ነብሳ ጥራሕ እያ ሒዛ ተመሊሳቶ። ሰበይቱ ወይዘሮ ረዛን ኣብ እዝኑ ሕሹኽ ኢላቶ፣ ርእሱ ኣድኒኑ ሓዘኑ ንውሽጡ ውሕጥ ኣበሎ። ልዋም ተስካር ኣዲኣ ኣኺሉ ሸበድበድ ኮይኑ፣ ሕሩድ ተሓሪዱ፣ ስዋ ተጸሚቑ፣ ዳስ እውን ተሰሪሑ። ነደይ ትዕበ ከመይ ዝበለ ተስካር ገይረና ተስክረናኣ። እታ ናይ ሰሙን፣ ናይ ክልተ ሰሙን ሃለኽለኽ ንሓንቲ መዓልቲ ዝኸውን ውራይ ተዛዚሙ፣ ምስ ኣማ ኣስካለ ብዛዕባ መንገደን ክሓስባ ጀመራ። ኣስካል፣ "በቃ በሊ፣ ንዕናይ ዘድልየኪ ክዳውንትኺ ጠራነፊ" በለታ። ልዋም ድማ፣ ኩሉ እቲ ዘድልያ ንብረት ቅድሚ እቲ ውራያ ጠርኒፋቶ ጸኒሓ። ኣነ ደኣ ጠርኒፈ እየ፣ ንኸይድ ጥራይ በለታ። ኣስካል እንተ ጠርኒፍኪ ደኣ ንዕናይ ኢላ ንበዓል ኣቦይ ወልደገርግስ ክትፋነዎም ደልያ ንገዛ ጸዊዓ ይኸዳ ከም ዘለዋ ነገርኦም። ዓንዶም ስራሕ ገዲፍዎ ብፍርሒ ዝኣክል ኣብ ገዛ ተዓጽዩ ምስ ድያሪኡ እዩ እንዳዕለለ እዩ እተን ክሓስበን ኢሉ ዝተዋህበን መዓልታት የሕሊፍወን። ሓሲቡ ሓሲቡ ድማ ክወጽእ ከም ዘለዎ ወሰነ። ብሰንክኻ እዩ ሰብ ሞይቱ ዘሎ ኢሎም እንተሒዞምኒ እኮ ንሕልፈት እየ ክፍረድ። ዕድመይ ሙሉእ ካብ ኣብ እሱር ቤት ዘሕልፎ ይጥዓመኒ ይሕሰመኒ ኣብ ስደት ምሕላፍ ይሕሸኒ ብምባል ሰሊና ሓብቱ ካብ ስራሕ ከይኣተወት ከላ እቲ ግዜ ክጥቀመላ ደልዩ ኣብታ ድያሪ ቀለም ከፍስስ ከምዚ ክብል ጀመረ። ድያሪየይ፣ ሎሚ ቅነ ከይገንጸልኩኺ እየ ቀንየ። ክግንጽለኪ ዘይምኽኣለይ ከኣ ስለ ዘይቀሰንኩ እየ። ሕጂ እውን ውሽጠይ ኣይቀሰነን ዘሎ። ድያሪየይ፣ እንታይ ኢለ ከም ዘዕልለኪ ኩሉ ተሓዋዊስኒ። በየን ከም ዝጅምር በየን ከም ዝውዳእ እኳ እዩ ፋሕፋሕ ኢልኒ። ድያሪየይ፣ ግድን እየ ከዕልለኪ፣ ምኽንያቱ እቲ ጉዳይ ንዓኺ እውን ስለ ዝምልከት። ከምቲ ቅድሚ ሕጂ ዘዕለልኩ፣ ራሄል በታ ሓንቲ መዓልቲ ብዘይ ድሌተይ ዘጓነፈትኒ ፍረ ብርከይ ኣብ ማህጸና ከም ዘሎ ሰላ ሓፍተይ ነጊራትኒ ኢለ ነጊረኪ ነይረ። ብሰሪ እታ ናይ ሓንቲ መዓልቲ ጌጋይ እንሆ ዘዝኸፍአ ይመጸኒ። ንዓይ ዝተሓስበ እምባጋሮ ሃፍቶም ተቐቢልዎ። ባባ ግርማይ እዚ ለዋህ ሰብኣይ ብኢድ ሃፍቶም ከቢድ ማህረምቲ ተሃሪሙ ኣሎ። ኣብ ከመይ ኩነታት ኣሎ ኣይፈልጥን እየ። ከምቲ ሃፍቶም ዘዕለለኒ ተሃስዩ እዩ። ዝድሕን ከማን ኣይመስልን እዩ። ድያሪየይ፣ ከይደ ኣብቲ ዘለዎ ሕክምና ደሃዩ ክፈልጥ ይግበአኒ እዩ። ግን ኣይግበሮ ኣምላኽ እምበር ሞይቱ እንተኾይኑ እኮ ዝመጸኒ ዕጫ ከሎ ጌና ተረዲኡኒ እየ። ድያሪየይ፣ ኣይትቆጥዒ፣ እወ ኣይትሕረቒ። ሕጂ እታ ሓንቲ ኣማራጺ ዘላትኒ ደድሕሪ ሃፍቶም ምኻድ ጥራይ እያ። ንስኺ እውን ካብ እግረይ ኣይትተርፍን ኢኺ። ኣብ ዝኣተኽዎ ኢኺ ክትኣትዊ። ድያሪየይ፣ ምስጢር ህይወተይ ሓደራኺ፣ ሓደራኺ፣ ኣብ በረኻ ከይድርበ ካብ እግረይ ከይትተርፊ ኢሉ ጽሒፉ ወዲኡ፣ ሓንቲ ወረቐት ካብ ማእከል ቀዲዱ ናብ ሰሊና ሓፍቱ ክጽሕፍ ጀመረ። ሰላ ሓፍተይ፣ በዛ ጭራም ወረቐት ይፋነወኪ ኣለኹ። ንዓኺ ምስ ረኸብኩ ዝያዳ ሓጎስ እዩ ተሰሚዑኒ። ዝያዳ እውን ኣብ ዓለም ንኽነብር ተስፋ መሊኡ እዩ ፈሲሱ። ሕጂ ግን እንድዒ ኣብ መንገደይ ዘይሓሰብክዎ ሽግራት በዝሐኒ ኣሎ። ሰሉየ፣ ባባ ግርማይ ኣቦኣ ንራሄል ተሃሪሙ ኣብ ሕክምና እዩ ዘሎ። ናብቲ ሕክምና ኬድኪ ደሃዩ ግበሪ። ራሄል እውን ኣብ ከመይ ኩነታት ከም ዘላ ረኣይያ። ኣነ ኣብ ግዜ ዝረኸብኩሉ ዘዕረፍኩሉን ኮይነ ክድውለልኪ እየ። ሰሊተይ፣ ክሳብ ባዕለይ ዝድውለልኪ ኣይትሻቐሊ። ንሱዳን እየ ዝኸይድ ዘለኹ። ሰሊተይ፣ ኣይትሰንብዲ፣ ኣይትጨነቒ። ተስፋ ከበርኺ። ሰሉ ሓፍተይ፣ ብሰላም ንኽኣቱ ጥራይ ጸሎት ግበርለይ። በቃ ኣነ ወሲነ እየ። ህይወተይ ጠንቂ መዋቲ ንስኻ ኢኻ ተባሂለ ኣብ እሱር ቤት ካብ ዘሕልፎ ኣብ ስደት ንኽሕልፎ መሪጸ ኣለኹ። ቻው፣ ደሓን ኩን ሰሉየ ኢሉ ነታ ወረቐት ኣብታ መኣዲ ዝበልዐላ ጣውላ ቢከር መስተ ማይ ጸቒጡ ቦርስኡ ኣንጠልጢሉ ቀትሪ ምድሪ ናብ ገዛ ናይ ሃብቶም ከደ። ሃብቶም እውን ክጽበዮ ጸኒሑ ዓንዶም ምስ መጸ ጠዋሊ ናብ ተስጋሪ ደዊሉ መጺኡኒ ኣሎ በሎ እሞ እቲ ተስጋራይ ድማ ዝስቀሉላ ቦታ ሓቢርዎም ነታ ቴሌፎን ዓጸዋ። ዓንዶም ግን ውሽጡ ኣይተረጋግአን፣ ብፍርሒ ዝኣክል ጥራይ እዩ ናብቲ ውሳነ በጺሑ እምበር ዳግማይ ስግረዶብ ዝበሃል ክወጽእ ዝብል ሓሳብ ኣይነበሮን። በቲ ኩነታት ተደፋፊኡ እዩ ንኽወጽእ ተገዲዱ። ምስ ሃብቶም ሰሳንጣኦም ኣልዒሎም ካብ ኣስመራ ናይ ህዝቢ ኣውቶቡስ ተሰቒሎም ንኸረን ተበገሱ። ኣውቶቡስ ኣዝያ ፈጣን ስለ ዝነበረት መንገዲ 2 ሰዓትን ፈረቓን ብ2 ሰዓት ከረን ደበኽ በሉ። እቲ ኣስጋሪ መሳርሕቱ ሰዲዱ ከምዚ ዝኣመሰሉ ክልተ ሰባት ኣለዉ ኣብቲ እንዳ ኣውቶቡስ ጽንሓዮም እሞ ኣብታ መእከቢት ገዛ ኣብኣ የእትዎም ኢሉ ሰብ ገይሩሎም ጸኒሑ። በዓል ዓንዶም ውርድ ክብሉ ሰብ ተቐቢልዎም ኣብቲ መኽዘን መእከቢት ገዛ ናይቲ ሳምሳሪ ኣተዉ። ኣስካል ነቦይ ወልደገርግስ በቲ ዝገብርዎ ዝነበሩ ሓገዝ ብዙሕ ኣመስጊና፣ ንኸይድ ኣለና ኢላ ተፋነወቶም። ዘርእሰናይ እዚ ኩሉ እንዳሰምዐ ከም ዘይሰምዐ እዩ ኮይኑ፣ ኣስቀጥ ኣቢሉ ክትቅበሎ ዝኸብድ፣ ብሰንኪ ስንፍንኡን ታህዋኹን ዝበሰለ ቅጫኡ ባዕሉ ከም ዘሕረረ፣ ንነብሱ እናወቐሰ፣ ንልዋም ኣይኮነን ንዓይ ከም ስመን ትገድፍኒ ኣለኺ ኢሉ ክዛረባ፣ ነዛ ዓይኑ ከማን ደፊሩ ክሪኣ ኣይደፈረን። ትኺድ፣ ኣብ ዝኸደቶ ይጥዓማ ኢሉ ምስ ውሽጡ ተዘራሪቡ፣ ልዋም ካብቲ ዓዲ ብምውጽኣ ከም ቅቡል ገይሩ እዩ ንነብሱ ነጊርዎ። ኣቦይ ወልደገርግስን ሰበይቶም ወይዘሮ ዝናብን፣ ኪዳ በላ ሰላም መንገዲ፣ ልዋም ጓለይ ከኣ ኣይትሕመቒ፣ ዓዲ ኣቦኺ ከኣ ኣይትረስዒ፣ ምጽእ ኢልኪ ረኣይና ኢሎም ኣፋነውዋ። ልዋም ንትርሓስ ኣዳና ቻው ይኸይድ ኣለኹ ኢላ ተፋነወታ። ካብ ገደለ ወጺኤን ደቀምሓረ ኣተዋ። ካብ ደቀምሓረ ድማ ኣይደንጎያን ናይ ኣስመራ ኣውቶቡስ ተሰቒለን ናይ ሰዓትን ፈረቓን ዝኸውን ጉዕዞ ምስ ተጓዓዛ ኣስመራ ደበኽ በላ። ኣስካል ንልዋም ሒዛ ናብ ገዝኣ ኣምርሐት። ደቃ መዓስ እያ ትመጸና ኢሎም ብናፍቖትን ብሃንቀውታን ክጽበይዋ ጸኒሖም፣ ርእይ ምስ ኣበልዋ ጎዮም ኣብ ሕቑፎኣ ምስ ኣተዉ ምውጻእ ኣበይዋ። ልዋም ድማ ሕልፍ ኢላ ንሰብኣይ ኣሞኣ ሰላም በለቶ። ሰመረ ሰብኣይ ኣሞኣ ነቲ ክዳውንትን ተቐቢሉ ንገዛ ንልዋም ሰላም ኢሉ ንገዛ መሪሕወን ኣትዩ። ተመሊሱ ድማ ንሰበይቱ ሰዓማ እሞ የዕረፋ በላ ኢልወን ናብ ስርሑ ኸደ። ልዋም ኮፍ ምስ በለት ብጽባቐ ገዛ ናይ ኣሞኣ እናተገረመት ብዓይና ኮለለት። ነሞኣ ድማ፣ ኣንተ እሞ እዚ ገዛኺ ደኣ ክንደይ ክጽብቕ እዩ፣ ኣብ ከምዚ ዓይነት ገዛ ኢኹም ትነብሩ? ኢላ ብምግራም ዝኣክል ሓተተት። ኣስካል እናሰሓቐት፣ ኣብ ህድሞ ንነብር ድዩ ዝመስለኪ ነይሩ? ኣብ ከተማ ኢና እኮ ዘለና፣ ኣንቲ ልዋም ጓለይ፣ በለታ። ደቂ ኣስካል ኣዲኦም መጺኣትሎም ብታሕጓስ ዝኣክል ንደገ ወጺኦም ናብ ጎረቤቶም ማማ መጺኣ ኢሎም ከውርዩ ናብ ናይ ሰሊና ገዛ ተጠወዩ። ካንሸሎ ናይ ሰሊና ጎረቤቶም ተዓጽይዎም ኣብ ኣፍ ደገ ጠጠው ኢሎም እናተኳሕኩሑ ከለዉ፣ ሰሊና ኣብ ስራሕ ውዒላ ንገዛኣ ክትኣቱ ኣብ ኣፍ ደገ ካንሸሎ ደቂ ትፈትዎም ኣስካል ጎረቤታ ረኣየቶም። እንታይ ኮይኖም እዮም ደኣ ዝኹሕኩሕዎ ዘለዉ ነዚ ሓወይ? እንዳበለት ቅርብ ኢላ፣ ሰነደይ፣ ደሓን ዲኹም ደኣ? ኢላ ምስ ሓተተቶም፣ ሰነት፣ ደሓን ኢና፣ ማማየ መጺኣ ክንብለኩም ኢልና ኢና፣ በላ። ሰሊና ስንብድ ኢላ፣ ብሓቂ? ኢላቶም ቦርሳኣ ከየቐመጠት በቲ ዝወዓለቶ ጌራ ነስከል እንቋዕ ብደሓን መጻእኺ ክትብላ ንገዛኣ ከይኣተወት ናብ ኣስከል ከይዳ፣ ኣስከለይ፣ እንቋዕ ብደሓን መጻእኺ፣ ኢላ ስዕም ኣበለታ። ንልዋም እውን ሰላም ኢላታ፣ ኣብቲ ሳሎን ከም ዝደኸመት ከተመልክት፣ ኡፍ፣ ኢላ ካብ ውሽጣ ብርቱዕ ትንፋስ እናስተንፈሰት ኮፍ በለት። ኣስካል፣ ኣንቲ ሰሉ ጓለይ፣ ከመይ ቀኒኹምከ? ዓንዶም ሓውኪኸ? በለታ። ሰሊና ንኣስከል ካብ ኣፋ ቁልብ ኣቢላ፣ ዓንዶም ሓወይ ደሓን እዩ። ስራሕ ደኣ እዚ ሳልስቲ የዕሪፉ ኣሎ እምበር ምስራሕስ ይሰርሕ ኣሎ፣ ምስ በለታ፣ ኣስከል፣ ደሓን፣ ዕረፍቲ ኣድላዪ እዩ፣ የዕርፍ ከኣ ቁሩብ የብል፣ ኢላታ ንደገ ወጸት። ልዋም ዓንዶም ዝብል ስም ምስ ሰምዐት፣ ከምዛ ኣብ ዓለም ብዘይካ እቲ ንሳ ትፈልጦ ዓንዶም ካልእ ዓንዶም ዝበሃል ሰብ ዘሎ ኮይኑ ይስምዓን እዩ ነይሩ። ቀጥታ ነቲ ዘረባ ምስ ነብሳ እያ ተኣሳሲራቶ። ዓንዶም ክጽዋዕ ከሎ ካብ ልባ እያ ሰንቢዳ። ኣሞኣን ሰሊናን ከየስተውዕላላ ኢላ ግን ስንባደኣ ንውሽጣ እያ ውሒጣቶ ትም ኢላ። ድሕሪ ቁሩብ ደቓይቕ ምጽናሕ ድማ ኣስካል ንደገ ምስ ወጸት ናብ ሰሊና ጽግዕ ኢላ፣ ስምዒ እንዶ ክሓተኪ፣ ኢላ መእተዊ ዘረባ ክትኮና ሓንቲ ቃል ምስ ወርወረትላ፣ ሰሊና ቃልቦኣ ናብ ልዋም ምልስ ኣቢላ፣ ሕራይ ሕተትኒ፣ ኢላ ሕቶ ናይ ልዋም ክትሰምዕ ተጸበየት። ልዋም ድፍር ኢላ ነቲ ክትፈልጦ ዝተሃወኸት ሕቶ ጀመረት። ዓንዶም ዝበሃል ሓው ኣለኪ? ማለተይ ዓንዶም ዝበሃል ሰብ ስለ ዝፈልጥ እየ። ድፍረት እንተኾይኑ ይቕረታ፣ ኢላ ትሕትናኣ ከተርኢ ድንን በለት። ሰሊና ብውሽጣ እንታይ ይቕረታ ዘሕትት ዘረባ ዶ ተዛሪባ እያ ይቕረታ ትብለኒ ደኣ እንዳበለት፣ ኖ፣ ናይ ምንታይ ይቕረታ? ንዓንዶም ሓወይ ከኣ ትፈልጥዮ ትኾኒ፣ ማለተይ ሰብ ኣበይ ይፈልጦ ስለ ዘይበሃል። ኣበይ ድዩ ዓድኹም? ኢላ ተመሊሳ ሕቶ ሓተተት ሰሊና። ልዋም ህውኽ ህውኽ እናበለት፣ ናትና ደኣ ገደለይ ዝበሃል፣ ክትብላ ንሰሊና ልክዕ ብልክዕ ንሱዩ ትፈልጥዮ ዓንዶም ሓወይ ኣብ ገደለይ ዓብዩ ኢላ ምስ ነገረታ፣ ልዋም ደማ ኣካላታ ጠጠው ክብላ ሓደ እዩ ኮይኑ። ንብዓት ደኣ እዩ ዘይመጽኣ እምበር ቃላት ዘረባኣ ከምዚ እንዳነብዐት ትዛረብ ዘላ ቁርጽርጽ ክብል እዩ ጀሚሩ። ዓንዶም እዩስ ብህይወት ኣሎ? ኣታ ኣምላኽ ኣቦይ፣ ሕልሚ ድዩ ወላስ ጋህዲ? ኢላ ንበይና እናተዛረበት ንኣምላኽ ሓተተቶ። ሰሊና ድማ ኣብ መንጎ እትው ኢላ፣ ዋእ፣ ደሓን ዲኺ? ምስ ዓንዶም ርክብ ነይርኩም ድዩ? እንታይ ኮንኪ ኢኺ ብህይወት ኣሎ ድዩ ትብሊ ዘለኺ? ኢላ ዘይበርሀላ ሕቶ ሓተተታ ሰሊና። ልዋም ሕንቕንቕ እናበለት፣ ነይርኒ ጥራይ ድዩ? ደሓን፣ ኩሉ ክነግረኪ እየ። ንኣሞይ ከይነገርኪ በጃኺ ከም ገለ ጌርኪ ውሰድኒ እሞ ኩሉ እቲ ሓቂ ሽዑ ክትፈልጥዮ ኢኺ። በለታ። ሰሊና ብዘረባ ልዋም ከብዳ ከም ገለ ገይርዋ ኣደንግጽ ኣበለታ። በቲ ሓደ ኸኣ ተገሪማ ዓንዶም መጀመርታ ዝተራኸበሉ የዕልልዋ ነይሩ እዩ። ሰሊና ግን ምስቲ ጻዕቒ ስራሕ ኣይዘከረቶን። ሕራይ ክወስደኪ እየ፣ ኣጆኺ ኢላ ንልዋም ኣረጋግአታ። ልዋም ግን ኣይተረጋግአትን። በቲ ሓደ ምእማን ስኢና፣ በቲ ሓደ ኸኣ ከመይ ኢለ እየ ገጽ ዓንዶም ክርኢ ኢላ ኣስካል ብኽሽነ ጸኒሓ፣ ኣለኽን ዶ? ኢላ ምስ ኣተወት ሰሊና፣ ኣለና ኣስካለይ፣ እሞ ገዛ በጺሐ ክመጽእ ክዳነይ ቀያይረ እሞ ብሓንሳብ ቡን ክንሰቲ ኢና በለታ። ኣስካል ሕራይ ክትብላ ሒሕ ክትብልን ልዋም፣ ኣነ ኸኣ ምሳኺ ዶ ክበጺሕ ክመጽእ? በለታ። ኣስካል፣ ክዳንኪ ከይቀየርኪ? ኢላ ሕቶ ኣቕረበትላ። ልዋም፣ ደሓን ዘይብጽሕ ኢለ እየ ክመጽእ ኢላታ ተተሓሒዘን ናብ ገዛ ሰሊና ተበገሳ። ልዋም ንዓንዶም ናይ ብሓቂ ድዩ ብኣካሉ ክሪኦ ኢላ ደድሕሪ ሰሊና እናኸደት ከላ፣ ሰሊና ካንሸሎ ከፊታ ነቲ ማዕጾ ናይ ገዛ እንተረኣየቶ ብደገ ተዓጽዩ። ምስ ነብሳ ድማ ተዘራረበት። እዋእ፣ ገዛ ዓጽዩ ደኣ ናበይ ወጺኡ? ኢላ ካብ ቦርስኣ መፍትሕ ኣውጺኣ ክፍት ኣቢላ ንልዋም መሪሓታ ንውሽጢ ገዛ ኣተወት። ቦርስኣ ከየቐመጠት እቲ መልእኽቲ ዝሓዘለት ወረቐት ኣብቲ ጣውላ ቢከር ተጸቒጣ ረኣየታ። ብሓንሳብ ገለ ፍርሒ ኣብ ነብሳ ወሪርዋ ቀጥቀጥ እናበለት ነታ ወረቐት ካብቲ ጣውላ ኣልዒላ ከተንብባ ጀመረት። ራሄል ነቲ ን9 ወርሒ ኣብ ማህጸና ጸይራቶ ኣብ ኣፍን ዕርበትን ዝተጎድኣ ፍረ ማህጸና ናተይ ስለ ዘይኮነ እዩ እግዚኣብሔር የሕድግኒ ኢላ ነቲ ሓዘን ካብ ውሽጣ ኣውጺኣ ሓድሽ ህይወት ክትመርሕ ምስ ነብሳ ተረዳዲኣ። ስድራኣን ኣቦኣን ኣዲኣን ድማ ኣብ ጎና ኮይኖም ኣጆኺ ክብልዋ ጀመሩ። ራሄል ንዓንዶም ካብቲ ሃንቀው ኢላ ትጽበዮ ዝነበረት ብመጠኑ ከተጉድሎ ጀሚራ። ንነብሳ ናብቲ ናይ ቀደም ንክትመልሳ ኣቶ ግርማይ ከምዚ ክብል እዩ ክምዕዳን ከረድኣን ጀሚሩ። ራሄል ጓለይ፣ ዝሓለፈ ቃንዛን ትዝታን ይኣክል። ንዘይደልየካ ሰብ ምድላይ ማለት ኣብ በረድ ከም ምጽሓፍ ማለት እዩ። ዓንዶም ንገንዘብና እምበር ንዓኺ ከም ዘይደልየኪ ብግብሪ ኣርእዩና እዩ። ሕጂ ድማ ንስኺ ንዕኡ ረሲዕኺ ሓድሽ ህይወት ንኽትምስርቲ ተበገሲ። ንዓኺ ዝኸውን ከመይ ዝበለ ሰብኣይ ከምጽአልኪ እየ። ጥራይ እዛ ርእሰይ እሞ ትሕወየለይ፣ ከይወዓልኩ ከይሓደርኩ ክምርዕወኪ እየ እዛ ጓለይ። ምስ በላ ወይዘሮ ረዛን ኣብ መንጎ እተው ኢላ፣ እወ ራሄል ጓለይ፣ ኣነ ወላ ልክዕ ከምዛ ናይ ኣቦኺ እዩ ዘሎ ሓሳበይ። ሕጂ ውራይ ነብስኺ ምግባር ጥራይ እዩ ኢሎም ብዙሕ ተስፋ ሃብዋ። ዓንዶም ምስ ሃብቶም ተመራሪሖም ኣብቲ ናይቲ ኣስጋሪ መእከቢ ሰባት ኢሉ ዝፈልያ ገዛ ምስ ኣተዉ፣ ክሸይን ኢሉ ናብ ዓይኒ ምድሪ ኣተወ እሞ ኣብቲ ዓይኒ ምድሪ ኣትዩ ንበይኑ ምስ ውሽጡ ክዘራረብ ጀመረ። ኣብቲ መስትያት ምስልኻ ከመይ ኣለኻ ንኽትርእየሉ ኢሎም ዝተኸልዎ እንዳረኣየ ቁሩብ ደቃይቕ ዝን ምስ በለ፣ እቲ ኣብቲ መስትያት ዝረኣዮ ዘሎ ምስሉ ልክዕ ከም ትንፋስ ዘለዎ ተመሲሉ ክዛረቦ ጀመረ። ዓንዶም ኢሉ ንሽሙ ምስ ኣድመጸ፣ ዓንዶም ፍርሕን ምግራምን ተሓዊስዎ የማን ጸጋም ቀባሕባሕ በለ። እቲ ኣብቲ መስትያት ዝረኣዮ ዘሎ ምስሊ ከምዚ ክብል ተዛረቦ። ዓንዶም፣ እዚ ትኸዶ ዘለኻ መንገዲ ክጎድኣካ እምበር ኣይክጠቕመካን እዩ። መንገድኻ እሾኽ እዩ ተዘሪእዎ ዘሎ። እዚ ዝነግረካ ዘለኹ ጥሒስካ ምስ ትኸይድ ብህይወት ኣብ ዓለም ኣይክትቅጽልን ኢኻ። እዚ ምሳኻ ዝኸይድ ዘሎ ዋላ ኣሽሓት ዶላር ክፈል እንተተባሂሉ ንኽኸፍል ሙሉእ ዓቕሚ እዩ ዘለዎ። ንስኻ ግን ኣይኮነን ዶላራት ክትከፍል፣ ድራር ዕለትካ ከማን የብልካን። እቲ ብድሕሪት ገዲፍካያ ዘለኻ ገዛኻ ልዕሊ ማንም ንስኻ ትፈልጣ። ኣነ እዚያ ዝብለካ ዘለኹ፣ እንተ ጌርካዮ ዝሕሸካ ናብታ ማሙቕ ገዛኻ ተመለስ" ኢልዎ። ልክዕ እቲ ድምጺ ብሓንሳብ ሃጠመ። ዓንዶም ድማ ብፍርሒ ኣብ ዝኣትዎ ጠፊእዎ ምስቲ ላንጋ ላንጋ ኮይንዎ ዝጸንሐ ኣብ ኣንከለዩ ንኽምለስ ወሰነ። ብቕልጡፍ ካብቲ ዓይኒ ምድሪ ወጺኡ ናብ ሃብቶም ተመልሰ። ሃብቶም ርእይ ምስ ኣበሎ፣ "እንታይ ኮይኑ?" ኢሉ ብስንባደ፣ "ደሓን ዲኻ?" ኢሉ ምስ ሓተቶ ዓንዶም እንቃዕ እንቃዕ እናስተንፈሰ፣ "ሃብቶም፣ ኣነ ውሽጠይ ሕማቕ ኣለኹ። እዚ ንኸዶ ዘለና መንገዲ ድማ የፍርሓኒ ኣሎ። በቃ ኣነ ክምለስ እየ" ኢሉ ምስ ነገሮ ሃብቶም ተገሪሙ፣ "እንታይ ክምለስ እየ?" ኢሉ ሰሚዕወሉ እንከሎ ከም ዘይሰምዖ ንኽደግመሉ ሓተቶ። ዓንዶም ርእሱ እናነቕነቐ፣ "እወ፣ ክምለስ እየ። ሃብቶም ሓወይ፣ ኣነ ብጣዕሚ እየ ፈሪሐ ዘለኹ በዚ መንገዲ እዚ። እንዳ ባባ ግርማይ ዝበሉ ይበሉኒ፣ ዋላ ይእሰሩኒ፣ በቃ ክምለስ እየ። ንዓኻ ሰላም መንገዲ ግበረልካ፣ ኣነ ግን ክምለስ እየ። ቻው፣ ከይደ ኣለኹ" ኢልዎ ካብቲ መኽዘን በሪሩ ወጺኡ ናብቲ እንዳ ኣውቶቡስ ተመልሰ። እቲ እንዳ ኣውቶቡስ ቅድሚ ሕጂ ካብ ሕክምና ሃዲሙ ነስመራ ክምለስ ከሎ ርእይዎ ስለ ዝነበረ፣ ወላ ሓንቲ ኣይጠፍኦን፣ ትኽ ኢሉ እዩ ኸይዱ። ሃብቶም ድማ ነቲ ኣስጋራይ ቀጥታ ዓንዶም ገዲፍዎ ምስ ወጸ፣ ደዊሉ፣ "እታ ካልኣየይ ተጣዒሱ ገዲፍኒ ኸይዱ ኣሎ። ሕጂ ብቕልጡፍ ኣውጽኣኒ ንዓይ። ምኽንያቱ ዝኾነ ከጋጥም ስለ ዝኽእል ካብዚ ቦታ እለየኒ" ኢሉ ስክፍትኡ ከይነገረ ብድብዱብ ንኸውጽኦ ሓበሬታ ኣመሓላለፈ። እቲ ኣስጋራይ ድማ ዘረባ ሃብቶም ሰሚዑ ጠዋሊ ንኸውጽኦ መኪና ሰዲዱ ካብቲ መኽዘን ኣውጺኡ ንኣልቡ ዝበሃል ዓዲ ጠዊ ጠዋዊ ወሰዶ። ኣብኡ ኣብቲ ኣልቡ ዝበሃል ዓዲ ካልኦት ክሰግሩ ዝደለዩ ሰባት ኣቐሚጡ እዩ ጸኒሑ። ንሃብቶም ድማ ናብኦም ሓወሶ። ዓንዶም ኣብቲ እንዳ ኣውቶቡስ ዝኸዳ እንተመጽኦ ተጸብዩ፣ ኣውቶቡስ ከረን ኣብ ሽዑ በጺሐን፣ ኩሎም እቶም ኣውቲስታታት "ኣይንኸይድን ኢና" እናበሉ ኣበይዎ። ዓንዶም ክጽበ ጥራይ ብዙሕ ሰዓታት እዩ የሕልፉ ነይሩ። ክሓድር እንተደለየ፣ ንኽሓድር ግን ዓቕሊ ስኢኑ። ናብ ሓደ በዓል ንእሽቶ ቴታ ብመስተ ዝተሰነፈ መንእሰይ ቀሪቡ፣ "ሓወይ" ኢሉ ጸውዖ። እቲ ሰኺሩ ዝነበረ መንእሰይ ጭልምልም እናበለ፣ ዝጥምታ ዝነበረ የዒንቱ እናጠመተ፣ "ኣቤት" በሎ። ዓንዶም መሽከንከን ኢሉ፣ "ነስመራ ክኸይድ ደልየስ ኣውቶቡስ ስኢነ። በጃኻ፣ ዝኾነ ስራሕ እንተዘይብልካ፣ ናይ ኩንትራት ወላ ክኸፍለካ እየ። ክትወስደኒ ትኽእል ዲኻ?" ኢሉ ሕቶ ኣቕረበሉ። ወዮ መንእሰይ ብመስተ ተሰኒፉ ዝዛረቦ ከማን ኣይፈልጥን እዩ ነይሩ። "ጸገም የለን፣ ተሰቐል" ኢልዎ መንገዲ ናይ ኣስመራ ሄሎም ፈለምዎ። ኣውቲስታ ነቲ ን10 ዓመታት ምሉእ ዘይምቁራጽ ዝዝውራ መኪና ካብ ዓቐን ንላዕሊ ፍጥነት ገይሩላ፣ ምቁጽጻር ስኢንዎ ኣብ ሓደ ኣንጎሎ ንኸዕርፍ ኢሉ ፍሬኖ መኪንኡ ክሕዝ እንተደለየ፣ ሰሊና ነታ ወረቐት ዓው ኢላ ከምዚ ክትብል ንልዋም እንዳስምዐት ኣንበበቶ። "ሰሊ ሓፍተይ፣ በዚ ጭራም ወረቐት እፋነወኪ ኣለኹ። ንዓኺ ምስ ረኸብኩ ዝያዳ ሓጎስ እዩ ተሰሚዑኒ። ዝያዳ እውን ኣብ ዓለም ንኽነብር ተስፋይ መሊሱ ፈሲሱ። ሕጂ ግን እንድዒ ኣብ መንገደይ ዘይሓሰብክዎ ሽግራት በዝሐኒ ኣሎ። ሰሉ ሓብተይ፣ ባባ ግርማይ ኣቦኣ ንራሄል ተሃሪሙ ኣብ ሕክምና እዩ ዘሎ። ናብቲ ሕክምና ኬድኪ ደሃዩ ግበሪ። ራሄል እውን ኣብ ከመይ ኩነታት ከም ዘላ ረኣያ። ኣነ ኣብ ግዜ ዝረኸብኩሉ ዘዕረፍኩሉን ኮይነ ክድውለልኪ እየ። ሰሊተይ፣ ክሳብ ባዕለይ ዝድውለልኪ ኣይትሻቐሊ። ንሱዳን እየ ዝኸይድ ዘለኹ። ሰሉየ፣ ኣይትሰንብዲ፣ ኣይትሻቐሊ። ተስፋ ከበርኺ፣ ሰሉ ሓብተይ፣ ብሰላም ንኽኣቱ ጥራይ ጸሎት ግበርለይ" ኢላ ነብሳ ራዕራዕ እናበላ ኣንቢባ ምስ ወደአት ብየዒንታ ቀጢን ማይ ዝመስል ንብዓት ዘረር ዘረር በለ። ልዋም እውን ኣብ ዘላቶ ተኾርምያ፣ "እዋይ ዕድል፣ ዓንዶመይ፣ ዓንዶመይ በጃኻ ተመለስ" ኢላ ነቶም ኣብቲ ገዛ ዝነበሩ መላእኽቲ ብስረታውያን ቅዱስ ገብርኤል፣ ሊቀ መላእኽቲ ቅዱስ ሚካኤል፣ ሊቀ ሰማኢ ቅዱስ ጊዮርጊስ ብዓይና እናኾለለት፣ "ኣቱም መላእኽቲ፣ እንታይ እዩ በደለይ እዚ ኹሉ ሕሰም? በጃኹም በጃኹም እባ ሓንቲ ዕድል ሃቡኒ ገጽ ዓንዶም ክርኢ። ብድሕሪኡ ዝደለኹምዎ ትገብሩ። ሕጂ ግን ከምቲ ንዓይ መሪሕኹም ናብዚ ቦታ ዘምጻእኹምኒ፣ ንዓንዶም ድማ ካብቲ መንገዲ ምለሱለይ" ኢላ ንብዓታ ንመሬት ቁልቁል ዝኣፉ ደኒና ከዓወቶ። ሰሊና ንልዋም ሪኣ ትርር ክትብል ከም ዘለዋ ተረዲኣ። "ተስኢ ኣጆኺ እሞ፣ እዚ ንብዓትና ዝገደደ ሓዘን ከየምጸልና፣ በጃኺ ተስኢ" ኢላ ንልዋም ካብቲ ደኒና ንብዓት ትኹዕወሉ ዝነበረት ደጊፋ ተስአታ። ልዋም ቀስ ኢላ ተሲኣ ሕንቕንቕ እናበለት፣ "ኣንቲ ሰሊና ሓፍተይ፣ ኣነ እኮ ግርም ዝብለኒ ዘሎ፣ እዚ መርገምና ይውዳእ እንድዩ? ሕቶይ እኮ ኮይኑኒ። በቃ ስቕ ኢልና ኣብ ንብዓት ክንነብር፣ ሓንቲ መዓልቲ ልብና ኣውዲቕና ከይተሓጎስናን ከይሰሓቕናን። እዛ ዓለም ግን ፍትሓዊት ኣይኮነትን። ንምንታይ እዚ ኩሉ ፈተነ? ንምንታይ ኸ ትኽ ኣቢሉ ናብዚ ቤትና ኣምጺእኒ? ቃንዛይ እምበር ምውዳእ ኣብየኒ" ኢላ እናማረረት ከላ ስካል ደንጉየንኣ፣ "እንታይ ትገብራ ኣለኽን ደኣ?" ንኽትብለን ማዕጾ ከፊታ ናብቲ ገዛ ኣተወት። ኣቦይ ወልደገርግስ ዘርእሰናይ ወዶም ንኸየማርር ኢሎም ምስ ወይዘሮ ዝናብ ሰበይቶም ተዘራሪቦም፣ ልዋም ካብቲ ዓዲ ክትወጽእን ንሶም ንትርሓስ ኣዳን ልዋም ንዘርእሰናይ ወዶም ንመርዓ ሓተትሉ። ትርሓስ ኣብ ቀረባ ግዲ ጸኒሓ ንዘርእሰናይ ምስ ተባህለት ኣብኡ ከላ ብዘይ ዝኾነ ዘረባ እያ ሕራይ ኢላ። ስድራ ትርሓስ ምስ እንዳ ኣቦይ ወልደገርግስ ተዘራሪቦም ሕጸኦም መርዕኦምን ብሓደ ቆጸርዎ። እስክታውሎ ኣውሎ ስዱይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ እንታይ ክኸውን። ኣብቲ ጸላም ሃሰው ኢለ ዝጻብኣኪ ክደሊ፣ ክንደይ ተሓናኹለ ተጻይኪ ክለሊ፣ መስለኒ ውሽጥኺ ኣሎ ጻዕዳኺ በላሊ። መስለኒ ውሽጥኺ ኣሎ ጻዕዳኺ በላሊ። መስለኒ ውሽጥኺ ኣሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ፣ ጽርኣት ብምስታ ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ምሂር ክትመርዓት በቒቕኪ እምብዛ፣ ውራይ ክትሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍኪ ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶኑ እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ነባላሺ ጽራይ፣ ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ብሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ። እንታይ ከበሉ፣ ኣታ እንታይ ከበሉ ቶም እንዳባ ብሳልስታ፣ ንርኢ ብሳልስታ። እንታይ ክኽብሉ?